ሕጂ በቲ ማጎራይ ብወገን ዝፈተኖ ኣይሰለጦን፣ ክሰልጦ ኣይክእልን እዩ። ኩሉ እቲ ቅርፂ መሬት፣ እቲ ኣብኡ ዘሎ ዓይነት ኣግራብ ከሕልፎም ስለ ዘይክእል፣ እቲ ናይ ተጋዳላይ ፅንዓት ስለ ዝረኣየ፣ ካብኡ ንሰሜን ፅርግያ ኣቑርደት ወይ ተኽረሬት ከይሩ እዩ ሓሲቡ ማለት እዩ። ባረንቱ። ኣባና ጥራይ ዘይኮነ፣ ኣብ ጸጋምና ዝነበሩ ቀዳመይቲ ቦጦሎኒ እውን ፈንጢስዎም፣ በቲ ክሳድ ናይ ኣዳል ናይ ሄኮታ ክኣቱ ከቢድ ውግእ እዮም ዘካይዱ ነይሮም። ኣዝርቑ በሃል ከመይ ጌርና እሞ ነዝልቕ? በየን ለጊበናና እዩ። ዝገበርኩም ጌርኩም ውጹ ይበሃል። ጠዊል ውጹ ይብል። እሞ ከመይ ጌርና እሞ ክንወጽእ? መውጽኢ ተረኺብኩም ትወጹ፣ ተዘይኮይኑ ተጣፊእኩም ዝገበርኩም ትገብሩ ተባሂሉ ንእሽተይ ሩዋሩዋ ጌርና ንወጽእ። ደሓር ታንክታት ናና ተጸጊዐናና ጉልባብ ጌረን ንወጽእ ማለት እዩ። ወዳንኤል ነይሩ መርሓ ቦጦሎኒና። ሕጂ ንሕና ቦጦሎኒ ሓንቲ ሓይሊ ናይ ከቢድ ብረት እንታይ ንግበር ኣብ ስንጭሮ ኣእትዮምና ማለት እዩ። እቲ ንኣዳል ክበትኽ ዝሓሰበ ጸላኢ፣ ከም ኣብኡ ክንጠቕሶም ዝጸናሕና ቀዳመይቲ ቦጦሎኒ ክሳብ መወዳእታ ጠጠው ከም ዝብል ገይሮሞ። ንሕና እውን እተን ረጋጊጽወን ዝሓለፈ፣ ማለት ሓንቲ ሓይልን ሓንቲ ጋንታን፣ ንሰን እቲ ዝስዋእ ተሰዊኡ፣ ዝውጋእ ተወጊኡ፣ ንኣብነት እቲ ማእከልነት ሓይሊ ሪፕሮማ ኣብኣ ተወጊኡ ተሪፉ፣ ደሓር ግና ኣውጺኦሞ። ኣብኡ እውን ብጻይ ተኽለ ካብ ተደጋጋሚ ዝዛረቦ ዝነበረ፣ ነብሲ ወከፍ ሰብ ተጠርኒፉ፣ ነቲ ጸላኢ ምምላስ ጥራይ ዘይኮነስ፣ ኣትኪልካ ምትሓዝን፣ ብቐንዱ ኸኣ ነቲ የማን ጸጋም ዘሎ ኣሃታትና ዕድል ንምውሃብ ዝኾነ፣ ማለትሲ፣ ንሕና ከም ማእከልነት ቦጦሎኒ ጥራይ ዘይኮነስ፣ ንዝረኸቦ መራሕ ሓይልን መራሕ ጋንታን እዚ መምርሒ እዚ እዩ ዝህብ ነይሩ። ምስናይ ጽንዓቱ ማለት እዩ። ምንስሓብ፣ ሽዑ ቢሻ ኢና ነርና ኩላና። ኣለ ብርሂም፣ ተኽለ ማንጁስ፣ ኣነ፣ ገለ መለ ሓያለ ነርና። ጸላኢ ሓሊፉ፣ ኒው ሓሊፉ፣ ዓዲ ቀሺ ገጹስ ገለ ከይዱ ነይሩ። ሕጂ መሕለፊ ጸገም እዩ። ሕጂ ሓዊ ኣጒዶምልና፣ ዝከረኒ። ሓዊ ኣጒዶምልና ኢልናዮም። እቶም ቀቅድሚ ጸላኢ ስታይ ትገብሩ ዝነበሩ። ሓዊ ምስ ኣጎዱ ለይቲ ባርካ፣ ለይቲ ክትከዶ ኣዝዩ ጸጋሚ እዩ። ኣዝዩ ወዲ መሬት ክኸውን ኣለዎ። ወዲ መሬት እውን ይጋገ እዩ። ደሓር ነቲ ሓዊ እናርኤና፣ ነቲ ሓዊ የማንና እናገደፍና፣ እቲ ሓዊ የማንና እናገደፍና ዓዲ ቀሺ ኣቲና። ካብዚ ኮተብያ ያላ ተባሂልና፣ እቲ ኲናት እውን ጠጠው ምስ በለ፣ ብእግሪ ተበጊስና ንሕና ንባርንቱ ኣቲና፣ ካብ ባርንቱ ንመጎራይ ንወርድ። እዛ ጠቕስዋ ዝጸንሑ እንዳ 13 ልክዕ እያ። ንሕና ክንኣቱ እቲ ቦታን እቲ ቦታ ክፈርስን ሓደ እዩ ኮይኑ፣ ክንሕግዞም ኣይከኣልናን። ምኽንያቱ ኣብቲ ቦታ ክንበጽሕ ድሮ ፈሪሱ። ሕጂ ብድሕሬና ብፍላይ በቲ ዝሓለፍናሉስ ታንክታት ሓሊፈን ንላዕሊ። ሕጂ ወጸ ገዳይ ተመለስ ዝብለኒ ንዓይ፣ ገለ ዝተወሰኑ ኣሃዱ ሒዘ ይምለስ። ምስ ተመለስኩ ተራእኹ፣ እቲ ዝመጸናሉ ብላዕልስ ታንክታት። ዋዜን ናይ መን እየን? ናህና እየን፣ ኣይናህናን ከምኡ ክንብል ርኤናና ሰን ንምለሳ ሽዑ። ትኩሳልና ብዙሕ ደድማ ኣይነበረን። ንሕና እውን ኣርቢጂ ንትኩሰለን ንምለሳ። ስገር ብለን። ናይ ጠዊል ድያ ገለ መእዘዚ ዝነበረት ናብኡ ገጸን ኣጋር ኸዳ ስለ ዝነበራ፣ ናብኡ ሰግር ነዞም ውሱናት ሰባት ሒዘ፣ 35 40 ዝኾኑ እዮም። ቅድሜና ሃብቱ ኸይዱ፣ ቅድሜና ሓሊፉ ሃብቱ፣ ድሕሪኡ ኸኣ ንሕና ኸኣኒ ምስ ኩሉ ድኻማትናን ምስ ኩሉ ጥሜትናን ካላስ ዕርፍቲ ብዘይብላ ካላስ ትመጹ ተባሂልና ካብኣ ተበጊስና ብእግርና ልክዕ ኣብታ ከምዛ ዓንደ ማርያም ንበላ እትው ክንብል ኩሉ ፋሕፋሕ ኢሉ በዙ ሕዙ ዝብለካ ሰብ እውን ኣይትርከብን እዩ። ጥራይ ንስኻ ኣንፈትካ በየናይ ከም ዝኾነ ሓደ ኩጀት እንተረኺብካ ኣብ ገጽካ ትድይብ እሞ ብኹኒትካ ብሓደ ኩሊትካ ኸኣ ሓልፋኻ በቲ ሓደ ኸኣ ታንክታትካ ኸኣ በቲ ሓደ ኸኣ ትርኢ። ታንክታትን ሰራዊትን ትኽ ኢሉ በቲ ተመሊሰንኦ ነበራ ንላዕሊ ቆሪጸን ሓልፋ ማለት እዩ። ንሕና ንቑረጽ ሕጂ ካብ ትወጥሎኒ ተቖሪጽና ናበይ ንኸውን? ከምዚ ንምዕራብ ክትጥምት ከለኻስ ጸጋም ኣለና ማለት እዩ። ሕጂ ሰን ሓሊፈናና ግን ዓርኮብኮባይ ጽዑቕ ስለ ዝነበረ ንኣጋር ከየሕለፍና ኩሉ ሻዕ ምስ ኣህድና ርክብ ጌርና ተቖሪጽና ኢና። ግን ሙሉእ መዓልቲ ተቖሪጽና ውዒልና ክሳብ ኣብ ምዝላቕ እውን ደንጒና። ንሓንቲ ካብቲ ዝዝከረኒ ናብቲ መጠምጠምያ ብል ይብሉኒ። ንሳቶም በቲ ጎቦታት እናተዋግኡ ምስ በዓል ዳንኤል እዮም በዓል ወፀግራይ ሰሒቦም። ሕጂ መጠምጠምያ ኣየናይ መጠምጠምያ ኣይተረዳእንን ከዓኒ ናብቲ መጠምጠምያ መጠምጠምያ ኣነ ዝርዳእ ዘለኹ ናይ ምስልምና መጠምጠምያ እዩ። ወፀጋዳይ ድብለን ዘሎ መጠምጠምያ ቀሺ እዩ። ኣብዚ ኢና ምርዳእ ንስን ዘለና ኣብቲ ኮድ ማለት እዩ። ዓዲ ቀሺ ማለት እዩ። ሕጂ ኣብቲ እንዳ መጠምጠምያ ይብለኒ። ኣነ ኣየናይ መጠምጠምያ እዩ? ኣነ ሕጂ ኸዓ መጠምጠምያ ተኸይለ ጥራሕ ናይ ምስልምና ኸይደ። ኣብ መጨረሻ ዝነድድ ዘሎ ትሪኦ ዘለኻ ብለኒ። እወ፣ ናብኡ ገጽካ ብለኒ። ዳርጋ ናብ እቲ ኮድ ናብ ምፍራስ ገጹ ተራዳዲእና ብዝኾነ። ግድን ሕጂ ንበዓል ብሻን መጎራይብን ክትመፁ ኣለኩም በሃል። ካብኡ ብእግርና ንኸይድ ካብ ዓዲ ቀሺ ማለት እዩ። ኣብኡ ንኣቱ ኣጋጣሚ በዓል ያዕቆብ ኦፐሬተር ኣብኡ ይፀንሐና እሞኒ ምልክት እቲ ሓበሬታ እሶም እዮም ደዋሃድቡ ነይሮም። በዓል ዓሊ ብርሂን ከዓ ዝባን እዮም ነይሮም። ሕጂ ንሪኢ ኣለና ናይ መጎራይብ ድሮ ምቅያር ተገይሩስ ታንኪ ናይ ፀላኢን ታንኪ ናትናን ክጋጨዋት ንሪአን ኣለና። ኣጋር ሰራዊት ንሪኢ ኣለና። ሕጂ ድሮ እቲ ካልእ ሓበሬታ ስለ ዝነበረ ግን በዓል ዓሊ ብርሂን ወዲ ፀገዳይ ንፀጋማይ ወገን ናብ መጎራይብ ገፅካ ተደረቦም። ኣቸቶ ድማኒ ናብተን ገለ ክፋል ኣሃድኹም ዘለዎ ንቢሻ ገፅካ ምፃእና ብለና። በዓል ኔቪ ዝብሎ ጎቦታት ማለት እዩ። ሕጂ ካብዚ ተበጊስና ኣብኡ ክሳብ ንበፅሕ ነዊሕ ግዜ ዝኾነ በል ኣይትበል ሰዓት 4 ፈረቓን በፂሕና ንእሽተይ መፅናዕቲ ጌርና ፀረ መጥቃዕቲ ሰዓት 5 ጅምር ኣቢልና ገለ ቦታ ተቋፃፂርና ቅፅል ከነብል ከለና ብህፁፅ ኣዝልቑ መፅእ። ንሕና ዘለናዮ ውሽጢ ናይ በዓል ቢሻ እዩ፣ ናይ በዓል ኔቪ እዩ። ምቅያር ምስ መፀ ሕጂ እዚ ኩሉ ከይዱ ባዕልና ክንምለሶ ድኻም ነይሩ። ካብ ማይ ላምናት ሒዝና እዚ ኩሉ ኮለል ሒዝና ኢና መፂና። ድኻም ናይ ሰራዊት ነይሩ። ብዝኾነ በል ኣይትበል ተጣራኒፍና ኣብኡ ንራኸብ። ሕጂ ናትና ክልተ ሓይሊ፣ ሓንቲ ተኸስተ ሃይለ ዝሓዛ፣ ሓንቲ ድማ ሕፉን ዝሓዛ፣ እዚአን ሃታ እዚኦም ኢና ኣለዋ። ሓንቲ ሳልሰይቲ እውን ነይራ፣ ናይ በዓል ዕንድኩር ገለ ብዙሕ ክነጥር ኣይክእልን። ዝኾነ እተን ክልተ ሓይሊ ግን ምሳና ተደሪበን ንብረትና ጸቓዒና ክንብገስ ንፍትን። ሓደ ክልተ ውጉኣት ከኣ ነይሮም ኣብ ዝባንና ማለት እዩ። ነቲ ዝርካቡ ዓቕሚ ናይ ከቢድ ብረትና ኣብ ቁርጽራጽ ንመቕለን ማለት እዩ። ኩሉ ንፈትሖ ብጀካ ሓደ ክልተ መከላኸሊ ዝኾነና። ምኽንያቱ ነዊሕ እቲ ጉዕዞ ክንመጾ ዝወዓልና ዝሓደርናን ተዋጊእና ክንምለሶ እንደለና ስለ ዝነውሓና ኣብ ቁርጽራጽ መቒልናየን። ኩሉ ሰብ ሓሓንቲ ሒዙ ኣብ ድቡእ ገይርወን ዝኸይድ ጌርና ንመቓቕለን። ቦምባታት ኣብኣ ከም ዝቕበር ጌርና ነቶም ሰብ ኣግማል ዝነበሩ ሓበሬታ ሂብና ኣብኡ ነፋንዎ። በቃ ብኸምዚ ጌርና ንበገስ። በቲኣ ንከይድ ስለ ዘይንኽእል ሕጂ ንጸጋም ወገን ናብቲ ዓበይቲ ጎቦታት ንባረንቱ ዘደይብ ደይብና መገዲ ክሳብ ንረክብ ከይድ ንሃድር። ኣብ መጨረሻ ወጋሕታ 4 ፈረቓን ንኸውን እንድዒ ሓደ ገባር ንረክብ። ጽርግያ የትሕዘና እታ ንባረንቱ ትኸይድ ዓባይ መገዲ 40 ማለት እዩ። ብኣ ጌርና ንዓዲ ቀሺ ንወርድ ጉያ ነይሩ። ናይ ጸጋም ማካይን ታንክታትን ድምፂ ንሰምዓልና ባረንቱ ኣትየን ይብገሳ ኣለዋ ንዓዲ ቀሺ። ብየማን ዘሎ ናይ መጎራይ ምንቅስቓሱ ንሪኦ ኣለና። ሕጂ ኣጋጣሚ ዓቕሚ ሰብና ተጣራኒፉ ብድሕሪት ዝጸንሐ ኣግማል ናይ ኮሎ ዝተፈላለየ ኣሃታት ንዕኡ ለኻኺምና ዓዲ ቀሺ እትው ክንብል እታ ተኹሲ ንእሽተይ ትኽፈት ማለት እዩ። ሓደ ክልተ ሕጂ ካብኡ ተቖሪጾም ተርፉና። እቲ ዝበዝሕ ዓቕሚ ሰብና ግን ጠርኒፍና ንሕና ንወፅእ። ካብቲ ዝነበርናዮ ቦታታት ወፂእና ጎኘ ኣቢልና ኢና ስሒብና ማለት እዩ። ብጻይ ዓሊ ብርሂም ተኣዛዚ ክፍለ ሰራዊት ኣብቲ በሪኽ ቦታ ናይ ኔቪ ስለ ዝነበረ ይወፀን ነይሩ። ስለዚ ንሕና እሱ ክሳዕ ዝወፀኡ ክንከላኸል ነይሩና። ሕጂ ሓይልና፣ እዚ ወዲ ስሌማን ዑመር ጠዊል ምሳና ተሪፎም፣ ሓይልና ሒዝና ንዓኡ ተሪፍና ኣብቲ ከባቢ ሓደ ነቲ ኣዛዚ ክፍለ ሰራዊት ክሳዕ ዝወፅእ ናቱ ውሕስነት ንገብር። ብኻልኣይ መንገዲ ከዓ ኣብኡ ጽዑቕ ዝኾነ ናይ ቁጠባ ካልእ ክስታያት ስለ ዝነበረ ከዓ ከም ዘለዎ ክትገድፎ ስለ ዘይትኽእል ከዓ መወዳእታ ምቅጻሉ እውን ከም መደብ ስለ ተወስደ ብኡ ተሪፍና ክሳዕ ምሸት ኣብኡ ጸኒሕና ጸላኢ መጸና ናባና። ብጻይ ዓሊ ብርሂም ወፂኡ ነቲ ብኡ ዝነበረ ተኻትሎ ከዓ ኣቃጺልና ወፂና ንሕና ማለት እዩ። ኣብ ነዚ ለቐሉ ዝነበርና ግዜ ብመጀመርያ ካብ ከባቢ መጎራይብ ተበጊስና ኣብ ጎኘ ቁሩብ ኣዕሪፍና። ኣብ ጎኘ ንሓገዝ ናይ ህዝቢ ተባሂሉ ዝመፀ፣ መሳርፍ ነይሩ። ኣብዚ ሕጂ ዘድልየና ካብኡ ፅዒና። ሽኮር ይኹን ካልእ ይኹን ንጉዕዞና ዘድሊ ፅዒና ተበጊስና። እቲ ግዜ እቲ ክራማት እዩ ነይሩ። ክራማት ስለ ዝነበረ ከዓኒ ኩሉ እቲ ጉዕዞና ጭቃ እዩ። ማካይን እንተኾና እናተሸኽላ ኩዒትካ ከተውፅእ፣ እቲ ሰብ ንባዕሉ ምስቲ ናይቲ መሬት፣ ናይቲ ከባቢ መሬት ዋላኻ ምዃኑ መጥላሕ መጥላሕ ስለ ዝብል ዳርጋ እናተሸገረ እዩ ከይድ ነይሩ። ንሕና እቲ ዝነበረና ኣተሓሳስባ በቲ ንሳዋ ገጹ ዘምርሓሉ ጸላኢ ጥራሕ ዘይኮነ፣ ንዕኡ ገዲፉ ናቕፋ እንተኸደኸ ዝብል ኣተሓሳስባ ስለ ዝነበረ፣ ናቕፋ ብኸመይ ንበጽሕ ነይሩ እቲ ኣተሓሳስባ። ገሊኡ ጉዕዞና ማካይን ንጥቀም፣ ኣብ ገሊኡ ጉዕዞና ከዓኒ ብኣጋር እናተጠቐምና፣ ውሑጅ እናዓገተና፣ ነቲ ውሑጅ እናተሰጋገርና፣ ንብረትና፣ ብፍላይ ናይተን ኣሃዱታት ንብረታት ከኣ ዘትረፍኦ ንብረት ኣይነበረን። ንሕና ኣብቲ ግዜ እቲ ስጋብ 80 ነተጉቲ ኣብ ዝተፈላለዩ ቦታታት ጸላኢ ክኣትዎ ዝኽእል፣ ሽንጭሮታት ክሓልፈሉ ዝኽእል፣ መጸግዒ ቦታታት ዝኸውን፣ ዝኾነ ይኹን መሰናኽላት ክኸውን ዝኽእል ነተጉቲ ክንቀብር ጸኒሕና፣ ስጋብ 80 ነተጉቲ ቀቢርናሉ ነይርና ማለት እዩ። ጸላኢ ካብቲ ክረር ተበጊሱ ንጎኘ ክቖርጽ እዩ። ንኣሃዱታትና ከኣ ኣብኡ ክዓግተን መደብ ኣለዎ ተባሂሉ፣ 38 ፈንጂ ሒዝና፣ እቲ መሕለፊ መሕለፊ ዝበሃል ብምሉኡ ሓደ 20 ነተጉቲ ምስ ቀበርና፣ ቁሩብ ተሪፈናና። ሕጂ ኣብዚ ገለ ዝቐብሩ፣ ጉድጓድ ዝኹዕቱ ማለት እዩ፣ ገለ ዘጻውዱ፣ ገለ ከኣ ዘቀባብሉ፣ ከምዚ ኢና መዲብናዮም ነርና። ኣነ ኸኣ ነቲ ዝተቐብረ ነተጉቲ ካበይ ናበይ ብኮምፓስ እንዳሰናኻ ይምዝግብ ነይረ ማለት እዩ። 10 ነተጉቲ ተሪፈናና ነይረን። እዚ ነታጒ ቲኤም 57 ዝበሃል፣ ሓንቲ ቲኤም 57 13 ኪሎ እያ ትምዘን። ተኽሎም ዝበሃል ነይሩ ምሳና፣ የጻድወልና ነይሩ። ከጻውድ ከሎ እቲ ቲኤም እንታይ ኣሎ፣ ሓደ ሓደ ምጭፍላቕ የጋጥመካ እዩ፣ ኣብ ገመል ክጸዓን ከሎ ወይ ኣብ ገለ። ንዚኣ ከየስተባህለላ፣ ነዛ ነታጒ ጥውኦ ዝውራ፣ ዝውራ፣ ዝውራ ተጨፍሊቑ ስለ ዝነበረ፣ ብቐጥታ እቲ መባርዒ ስለ ዝተንከፎ፣ እዚ ብምሉኡ 10 ነታጒ ብ13 ኪሎ ክትግምቶ ከለኻ 130 ኪሎ እዩ። እዚ ብሓንሳብ ነቲጉ፣ ብሓደ ክባራዕ ከሎ፣ ሽዑ ብወገን ናህና ዝነበረ ኣሃዱ፣ በዓል ዓሊ ብርሂን ነይሮም፣ ወዲ መሓመድ ነይሩ ምሳና፣ ዮሴፍ መሓመድ ከም ኣዛዚ ሓይሊ፣ ኣነ ኣዛዚ ጋንታ እየ። እሶም ተጨኒቖም፣ ጸላኢ እውን እንታይ መጺኡና ኢሉ መጎራይ ብምሉኡ ጨኒቕዎ እዩ። ኩሉ ስርሒትና ቢልና፣ ኣነ ናብታ መበገሲ ቦታና እንተተመለስኩ፣ ኣርባዕተ ሰብ ተሰዊኦም። ተኽሎም የጻውት ስለ ዝነበረ፣ ብመሰረቱ ሃፊፉ እዩ። ተኽሎም ተስፋልደት ዝበሃል፣ መንግስት ዝበሃል፣ ሃብተሚካኤል መንግስት ዝበሃል ከኣኒ የመላልስ እዩ ነይሩ። እሱ እውን ናብኡ ክመጽእ እንከሎ፣ ብምሉኡ ተቋራሪጹ፣ ኣካላቱ ተቋራሪጹ፣ በዚ ፋሕፋሕ ኢሉ ጸኒሑ። እቲ ዘገርም፣ ክልተ ኣዋልድ ነይረናና፣ ኣልማዝ ራይነ፣ ፋጥና ጅምዕ ዝበሃላ ክልቲኤን እዚኤን ኣዋልድ፣ ኣብቲ ነታጒ ምስሊ ብየማን ብጸጋም ከም ዋርድያ ጌርና ኣቢልናየን። እዘን ደቂ ኣንስትዮ እዚኤን ካብ ዝመጻና ሰለስተ ኣርባዕተ ወርሒ እየን ነይረን፣ ሓደሽቲ እየን ነይረን። እዘን ደቂ ኣንስትዮ እዚኤን ከኣ፣ ክልቲኤን ከኣ እዚኤን ኣብታ እዋን እቲኣ ተሰዊኤን። ኣርባዕቲኦም እዚኦም ተሰዊኦምና። እዚ ዘሰንብድ ፍጻሜ ነይሩ። ንዚኦም ሓምሻዮም ገመል ጽዒንናያ ዝኸድና ኸኣ፣ እቲ ገመል እውን ምስኦም ተሰዊኡ ማለት እዩ። እቲ ኣንፈቱ ንሸነኽ ኬሮ ገይሩ ዓዲ እድሪስ ዝሓደረ ካልኣይ ሜካናይዝድ ክፍለ ጦር ንግሆ ግስጋሲኡ ብምቕጻል ኣብ ኣፍደገ ኬሩ በጽሐ። ካብ ግንባር ኮቶብያ ዝመጸት ቦጦሎኒ 281 ኣብ የማነ ጸጋም ጽርግያ ኬሩ ዓጽያ ነቲ መሪሑ ዝነበረ ሳልሳይ ፓራ ኮማንዶ ብርጌድ ናይ ካልኣይ ሜካናይዝድ ክፍለ ጦር ተኹሲ ከፊታትሉ። እቲ በርጌድ ፈንጢሱ ክሓልፍ ስለ ዘይከኣለ፣ ሓምሻይ ሜካናይዝድ በርጌድን ሓምሻይ ታንከኛ በርጌድን ብየማን ብሸነኽ ሃወሻይት በቲ ጎላጉል ተጠውዮም ነታ ቦጦሎኒ ብድሕሪኣ መጽዋ። ቦጦሎኒ 281 ነቲ ቦታ ገዲፋ ኣብ ታሕቲ ምስ ወረደት፣ ጸላኢ ብድሕሪት ቀልጢፉ ስለ ዝተጸግዓ ኣምሊጣ፣ ፍንትት ኢላ ድማ መንገዲ ሳዋን ፎርቶን ዓጽያ ሓደረት። ጸላኢ እቲ ሓደ መንገዱ መደቡ ቀይሩ ንሰሜን ብዝወሓደ 20 30 ኪሎ ሜተር ንሃዋሻይት ገጹ ከይዱ፣ ብኡ ተጠውዩ እንደገና ንኬሩ ከኳልመና ንክሓስብን ዝገበሮ ምንቅስቃስን ግዜ ቀቲሉሉ እዩ ማለት እዩ። ኣነ ብወገነይ ብሕመረት ከልቦይ ትበሃል ንቅድመ መጥቃዕቲ ከም ስታንድባይ ተዳልያ ዝነበረት ቦታ እያ ነይረ። ምዝላቕ ከኣ ብኣና ተጀሚሩ እኳ ዘይበልኩስ፣ ሃንደበት ጸላኢ ከይተፈልጠ ብመስመር ኣቑርደት፣ መጎራይብ ገይሩ ማለት እዩ፣ ንሃወሻይት ዝበሃል ቦታ ሃንደበት ሰዓት 1 ናይ ቀትሪ ኸውን ይመጸና ማለት እዩ። ዝኾነ ይኹን ሓበሬታ ዘይብልና፣ ንሕና ኣብ ሕመረት ከልቦ ነርና፣ ሃንደበት ይመጽእ። ብሳሕል ዝመጻ መካይን ኣብኡ ተዓሽገን ምስ ጸንሓ፣ ሃንደበት ምስ ኣተዎም በብዝጥዕሞም፣ ገሊኦም ንሳሕል ገጾም ምለሱ፣ ገሊኦም ከኣ ናባና ገጾም መጹ ብቐትሪ። ኣባና መጺኦም እንዳ ኤምዳድ ዲኹም? እወ። እሞ ጸላኢ ሃወሻይት ኣትዩ እንታይ ትገብሩ ኣለኹም? ኣብዚ ሃንደበታዊ ነገር ኮይኑ ኩልና ብቕጽበት ሓንቲ መስርዕ ዓዲ ሃወሻ ዝበሃል ኣባል ዝሓዛ፣ ኣርቢጅን ብሬን ዝሓዘት፣ 3 ኪሎ ሜተር ዝኾን ካብኡ ርሒቓ ድፋዕ ትሕዝ። እታ ሓንቲ መስርዕ ከኣ በርሀ ባጅጎ ዝበሃል ዝሓዛ ንምጽዓን ነተን ዝመጻ መካይን ትጅምር ማለት እዩ። ናይ ሬድዮ ርክብ ኣብቲ ሰዓት ኣይነበረን። ምናልባት ምንቕናቕ ነይሩ ስለ ዝኸውን ኣይነበረን። ብዝኾነ ብቐጥታ እቲ ምጽዓን ተጀሚሩ፣ ጸላኢ ኣብቲ ዘለዎ ከባቢ ስለ ተዘናግዐ ንሕና ዕድል ንረክብ። ኣብ መንጎና ዝኾነ ይኹን ዝከላኸል ኣሃዱ ወይ ሓይሊ ኣይነበረን። ከም ዝብለካ ዘለኹ ግን ጸላኢ ኣብ ጥቓና ኣሎ። ከባቢ 15 ኪሎ ሜትር ገለ እዩ ዝኸውን። ብዝኾነ ዕድል ጌርና ጸላኢ ኣብኡ ተዘናጊዑ ይሓድር። ንሕና እዛ ዕድል እዚኣ ተጠቒምና ነተን ቀዳሞት ኣርባዕተ ዝተጻዕና መካይን ሒዝና ኣነን ስዉእ ወዲ ነገደን ዝበሃል ንመዓስከር ሳዋ ንኣቱ። ብዝኾነ ንዓናስ ኣርኪቡና እውን ክንብል ንኽእል ኢና። ሽዑ ብርቱዕ ጸሓይ እዩ ነይሩ። ጎልጎል እዩ፣ መወዳእታ የብሉን። ካብ ኬሩ ተበጊስካ ክሳብ ሳዋ፣ ካብ ሳዋ ተበጊስካ ክሳብ ኣዳርሰር ዝንብሎ ዘለና ናይ በዓል ካውካዋን ገለመለን ክትበጽሕ፣ ነቲ ዝመጽእ ሰራዊትና ክንከላኸል ኢልና ዝሓዝናዮ ዕርዲ ቀሊል ነገር ኣይነበረን። ምህላውና ኣብኡስ ኣገዳሲ እዩ ነይሩ፣ ምምጻእና ማለት እዩ። መዓስከር ሳዋ ኣቲና ኣብቲ እዋን እቲ ሓላፊ ዝነበረ ተሓቲቱ ኣበይ ከነራግፈን? ጸላኢ መጺኡ ኣሎ፣ ሃወሻይት ኣትዩ ንብሎ። ብዙሕ ኣይተሸገረን። ከመይ ሓበሬታ ነይርዎ ኣይፈልጥን። ደሓን ጸገም የለን፣ ኣብዚ ናይ ሰንከትክን ኣብ ዝበሃል ሩባ ንሆሚብ ዘውርድ ኣሎ፣ ኣብኡ ራግፎ ንብለና። ለይቲ እዩ። ንሕና ኣባላት ሂብናዩ፣ ኣብኣ ከይድና ነራግፈን ማለት እዩ። ኣብኣ ኣራጊፍናየን ኣነን ሕመረት ከልቦይ ክምለስ ነቶም ተረፉ ብጾትና ንኸምጽእ ኣብታ ሰንከትክና ምስ በጻሕኩ፣ እቶም ናይ ሕመረት ከልቦይ ከኣ ምሉእ ኣጽዋሮም ጽዒኖም ኣብኣ ረኽቡኒ ማለት እዩ። ኣበይ ኣራጊፍኩሞ? ኣብዚ ሩባ። ዋ፣ ጸላኢ እኮ መጺኡ ዘሎ፣ ስለምንታይ ኣብዚ ኣራጊፍኩሞ ብለና። ጆን ዝበሃል፣ ጆን ዮሃንስ ኣለማዮ ዝበሃል ሓላፊ ጋንታ ነይሩ። ስለምንታይ ኣብዚ ኣራጊፍኩሞ ኢሉ ጽልል ይብል ማለት እዩ። ብዝኾነ ንሕና ተሓቢርና እዩ እዚ ንብሎ። ኣማራጺ ነበረን። እተን ኣርባዕተ መካይን ሓደ ሃይስ ተኽለማርያም ዝበሃል ሒዝካየን ንግርማይካ ሕለፍ፣ ትኽ ኢልካ ቀጽል በሃል። እታ ጋንታ ናብታ ሩባ ትምለስ። ጸላኢ ንግሆ ሳዋ ኣትዩ ኣሎ። ኣብ ሳዋ ግን ማእለያ ዘይብሉ ሎጂስቲክስ ቀረባት ስለ ዝነበረ ኣብኡ ተዘናጊዑ ጸላኢ ማለት እዩ። ንሕና ኣብ መንጎና እዛ ዝብለኩም ዘለኹ ጀት ከዊላትና ሙሉእ መዓልቲ ኣብ ተጠንቀቕ ንውዕል ማለት እዩ። ከባቢ ሰዓት 2 ናይ ለይቲ ኣርባዕተ መካይን ዝሓዙ ኣባላት ታዕሊም ዘለወን ብሰላሕታ ይመጹና። መጺኦምና ብቕጽበት ነዘን ኣጽዋር ጽዒንና ንወጽእ ማለት እዩ። ኣብታ ናይ ግርማይካ ቅድሚ ምእታውና ዘላ ኮጃጅት ኣብኣ ነራግፈን ማለት እዩ። ከነራግፎን ጸላኢ ይመጽእ ኣሎ የላ ጸዓኑ ክንበሃልን ሓንቲ ይኸውን። ሸዓ ሸዓ ኣብኣ ከላ ጽዒንና ንበገስ ማለት እዩ። ከምዚ ክበሃል ዝጸንሐ ሽዑ ብባሮንቲ ዝመጹ ሓይልታት ይኹኑ ዋላ ክፍልታት ኩሉ ዋላ እቲ ኣሃዱና እንዳ ኣጽዋር ካብ ግርማይካ ንኔው ተራኺብና ብሓንቲ ንእሽተይ ዓዲ ናይ ሱዳን ተጸጊዕና ንሰሜን ተጠዊና ንሩብዳ ገጽና ንኸይድ ማለት እዩ። ኣብ ውዕሎ ውግእ 24 ነሓሰ ኣብ ግንባር መጎሎ ካልኣይ ክፍለ ጦር ዝፈጠሮ ጸቕጢ እኳ እንተዘይነበረ፣ በቲ ኣብ ግንባር መጎራይብ ዝነበረ ምዕባለታት፣ ክፍለ ሰራዊት 85 ልክዕ ፍርቂ ለይቲ ዕርድታቱ ገዲፉ ንዓዲ ቀሺ ከዝልቕ ተነግረ። ዕለት 24 ወርሒ 8 1985 ሓንቲ ካብ ላዕለዋይ መሪሕነት ዝመጸት ኣዝያ ህጹጽ መልእኽቲ። እዚኣ ኣብ ንግሆ፣ ኣብ ሰዓታት ናይ ንግሆ እያ መጺኣ። ንኹሉ፣ ንሕና ሓሙሽተ ሬድዮታት ናይ መደበር እየን ነይረናና። በዛ መልእኽቲ እዚኣ ግን ኩሉ ነገር እዩ። እዘን ሓሙሽተኤን ሬድዮታት፣ ኩለን ሬድዮታት ኣብቲ ግንባር ተዋፊረን ነበራ፣ ናብዘን ሓሙሽተ ሬድዮታት እዩ ጽዒቑ። ስለዚ ንሕና ነዚ መላግቦ እዚ ክንሕልዎ ኣለና። ኣዝዩ ህጹጽ መልእኽቲ ማለት ኣብ ICU ዝኣተወት ትንፋስ ማለት እዩ። ጽዑቕ ክንክን ዝግበረላ መልእኽቲ ማለት እዩ። ኩሉ ነገር ዝሓዘት እያ። ኣብ ዝሓጸረ ግዜ መልሲ ክትረክብ ዘለዋ፣ ኣብ ዝሓጸረ ግዜ ዝኾነ ግብረ መልሲ ክትህብ ዘለዋ መልእኽቲ ማለት እዩ። ናይ ሞትን ናይ ሕየትን ሕቶ ነገራት ኣሎ ማለት እዩ። ከም ዝበልኩኹም ቁጽርታት ኣይነንብቦን ኢና፣ ግን ነገራት ዝቕይር መልእኽቲ ኣብኡ ኮልና ተንብቦ ኢኻ። ሕጂ እዚ ኣዝዩ ህጹጽ መልእኽቲ እዚ ካብ ላዕለዋይ መሪሕነት እንድሕር መጺኡ ኣዝልቕ ተባሂሉ ኣሎ ማለት እዩ። ጸላኢ ብሞገራብ ቆሪጹ ንዓዲ ቀሽን ከባቢኣን ጎኘን ስለ ዝተቋጸረ፣ ንሕና ካብ ድፋዕና፣ ካብ መጎሎ ከባቢ፣ ካብ በዓል ኮንፈረንኮ ዝዝለቕናሉ እዋን፣ ጸላኢ ነቲ ናይ ዓዲ ቀሺ መስመር ተቋጺርዎ ጸኒሑ። ኩሉ ንብረትና ተሪፉ እዩ። ብፍላይ ንቐለብና ዝኸውን ካልእ ከም ዝኣመሰለ ስታያት፣ ነጽዋርናን ተተኳስናን ዝትንክፎ እኳ እንተዘየሎ፣ ነቲ ቀለብ ዝምልከት ነገር ግን ተሪፉ እዩ። ስለዚ 17 መዓልቲ ብዘይ ዝኾነ ይኹን ቀለብ ኢና ንሳሕል ተመሊስና። ማንም ሰብ ክኣምኖ ኣይክእልን እዩ። እቲ ምንታይ፣ ድሕሪ ምዝላቕና ንሕና ምስ ክፍለ ሰራዊት 61 ኣይተጠወናን። ብኣንጻሩ ንድሕሪት እናተመሊስና ንሩባ ጋሽ ቆሪጽና ናብ ጓሮ ኢና ኣቲና። ከምዚ ኢሉ ከሎ ዕለት 24 ወርሒ 8 ኣዝልቑ ክበሃል ከሎ እቲ ዝልቑ ብዙሕ ኣይተረዳእናን። ሓቂ ሓይሽ ውፁ ምስ ተባሃልና ናይ ድፋዕ ምቅያር እምበር ምዝላቕ ኣይመሰለናን። ንሕና ብደረጃና ምናልባት እቶም ልዕሌና ዝነበሩ ዝፈልጡ ነይሮም ይኾኑ፣ ኣይፈለጥናን። ዝፈለጥናያ ዳሕራይ እዩ። ነዊሕ ጉዕዞ ምስ ተጓዓዝና ብስስዐስ ሒዝና ንኸይድ ነርና። ኣስቃጥላታት ሒዝና ንኸይድ፣ ቡምባታት ተማሊእኻ ትኸይድ፣ ሽኮር ሒዝካ ትኸይድ። ግን ድሕሪ ነዊሕ ምስ ከድና ወይኒ ገረዝግሄር ጅግና ህዝባዊ ሰራዊትና በሮንትን ከባቢኣን ገዲፍዋ ምስ ተባህለ ብዙሕ ምትንኻፋት ኣብ ዓቕሚ ሰብና ፈጢሩ እዩ። ካብዚ ዝብገስ እውን ኣብ ምዝላቕ ብዙሓት ሰባት ከሲርና ኢና። ዳርጋ ድሃደሙ እቶም ኣብ ምዕራብ ነበሩ ሰባት ብፍላይሲ ሃዲሞም እዮም። ኣብ ምውፃእና ከምቲ ኩሉ ክገልጾ ዝጸንሐ ዛሕዛሕ እንዳበልካ ጠያይትካን ብረትካን ኩሉ ነገር ክሰቅልን ገለን ዕግርግራት ዝኣተወሉ ግዜ እዩ ነይሩ። ምዝላቕ ከዓ ልክዕ ብሓባር እዩ ኩሉ ዳርጋ ዝሊቑ። ከድና ግን ጽርግያ ናበይ ኢና ከድና ንሕና? ተጋድሎ ሓርነት ዝጸረግዎ ጽርግያ ብኡ ኢና ንሕና ወፂና። ጽርግያ እዩ ዝበሃል ሕጂ ክትገልጾ ከለኻ ሽሙ እምበር ጽርግያ እንዳጸረግና ኢና ማካይንና ኣውፂእናየን ማለት እዩ። ወሪድና እንዳጸረግና ክልተ ደቂ ኣንስትዮ ኣሃዱአን ናይ መን እዩ ክንብል ሽዑ ኣይከኣልናን። ናይ 2 ኪሎ ሜትር ፍልልይ ዘለዎ ኣብ ሑጻ ተደርብየን ደኺመን ዘጊለን ነይረን። ጠጠው ኢልና ተማሊእናየን፣ ምሳና ጽዒንናየን ከድና። ምስ ከድና እዚ ጽርግያ ዝጠቕሶ ዘለኹ ሕማቕ ጽርግያ ስለ ዝኾነ ኣብ መወዳእታ ሽዑ ምግምጣል ናይ ማኪና ከጋጥመና ንየማን ሸለው ዝበለ ጸድፊ ንጸጋም ከኣ እቲ ኣውቲስታ እዚ ቅልጽሙ ዳርጋ ክስበር ስጋዕ ዝደሊ ናብኡ ተጸጊዕና ድሕነት ስለ ዘለዎ ኢሉ ተቓሊሱ ኣብያ። መወዳእታ ካብ በዛ ማኪና እዚኣ ተገምጢልና ንስዋእ ንዝለል ኢልና ኩላህና ንዝለል። ኩልኻ ደቂስካ ዘለኻ ተስእ ምዝላል ተዋጽኣና። ዝተሰወኡ ስዋእ ተወግአ ገለ ተረፍሲ ክህልወና እዩ። እዛ ማኪና ተተገምጢላ ግን ብሙሉእና ክትጥሕነና ስለ ዝኾነት ካብዚኣ መላስ ኣውያት ከማን ዋላ ሓደ ዝወጽእ ስለ ዘየለ ንዝለል ኢልና ብሙሉእና ዘሊልና ኣብዛ ዓለብካ ትዓልብ። ደሓር ሽዑ ዳርጋ ኩሎም ነንእሽተይ እዮም ተሃሪሞም እምበር ኣነ በሊሕ እምኒ ስለ ዝነበረ ኣብቲ በሊሕ እምኒ ስለ ዝኣተኹ እዚኣ ጸጋመይቲ ሰለፈይ ተሃሪመ። እታ ሚላኖ ስረይ ተቖሪጻ ናብቲ ከይዳ። ደሓር እቶም ኩሎም ዝሓሹ ነይሮም ማለት እዩ። ካብተን ተማላእናየን ብጾትና ሕጂ እታ ሓንቲ ከማና ተባራቢራ ስለ ዝዘለለት ወጺኣ፣ እታ ሓንቲ ግን ደቂሳ ኣይሰምዐቶን ነቲ ዘጋጠመና ኩነታት ምስታ ማኪና ተሰዊኣትና ማለት እዩ። እታ ማኪና ተገምጢላ ምስ ከደት ክንድታ ማኪና ሲሲቲ ትኸውን ዓብዪ ንተኣምር ይገርመካ እዩ ዓቢ እምኒ ነበረ። ዓጊትዋ ማለት እዩ። ጠጠው ኣቢልዋ እምበር ተጫፋሊቓስ መርኣይ ምነበራን ብረትናን ገሌናን ዋላ ሓንቲ ክወጽእ ኣይምኸኣለን። ዓቢ እምኒ ሒዙ ግን ዓጊቱ ጠጠው ኣቢልዋ። ኣብ ግንባር ኮቶብያ 24 ነሓሰ 1985 ጸላኢ ካብ ሰዓት 14:45 ኣጋ ምሸት ሰፊሕ መጥቃዕቲ ገበረ። ኣሃዱታት ህዝባዊ ግንባር ድማ ክከላኸላ ድሕሪ ምምሳይ ሰዓት 20 ካብ ምሉእ እቲ ግንባር ናብ ባሮንቲ ገጹ ኣዝለቐ። ሕጂ ኣብ ምንስሓብ ዝከረኒ ምሸት እዩ ነይሩ። እናተዋጋእና ከለና እያ ብትሑት ድምፂ ኣንሳሕብ ትመፅእ። እቲ ድምፂ ኣዝዩ ትሑት ነይሩ፣ ምኽንያቱ ምስ ፀላኢ ጥቓን ጥቓን ስለ ዝነበርና። ብዝኾነ ኣንሳሒብና። ናይ ምሸት ዕለት 24 ዳርጋ ምስ ጸልመተ እዩ መልእኽትታት መጸና። ብጸጋም እቲ ኩነታት እናተቐያየረ መጺኡ፣ ካልእ ኩነታት ስለ ዘጋጠመ ምሸት ጠርኒፍና ክንዘልቕ ምዃንና ተሓቢርና። ኣብ መወዳእታ ኣሃዱታትና ሒዝና ኢና ንከርከሻን ኣሶሺን ከነብል ኮይኑ። ኣብዚ እቲ ንብረትና ጋዕ ገልጠም ብዙሕ ስለ ዝነበረ፣ ዶኩመንታቱ፣ ተኮስቲ ብዙሕ ተኻትሎ ስለ ዝነበረ፣ መካይን ክመጻና ተሓቲቱ። ወጋሕታ ግን ኣብቲ ናይ ዕለት 25 መካይን ከም ዘየለዋ፣ ክመጻና ከም ዘይክእላ፣ ንሕና ንኽእሎ ንብረት ተሰኪምና ብኣጋር ንዓዲ ቀሺ ክነብል ተሓቢሩ። ኣብ መወዳእታ ኩሉ ዝነበረና ንብረት ከም ዝቃጸል ጌርና፣ ጉዕዞና ንባሮንቲ ኢና መሪሽና። ኣሸሽ ምስ በጻሕና፣ ንመጀመርታ ግዜ ናይ ህዝባዊ ግንባር ንብረት ክነድድ ኣነ ንርእሰይ ኣብኡ ርእየ ማለት እዩ። ብዝኾነ እቲ ኣቃጺልና ብጀካ ዕጥቂ ካልእ ኩሉ ይቃጸል ስለ ዝተባህለ መግቢ ነገር ከማን ኣይነበረና። ናብ ኲናት ኢና ቀኒና፣ ጥሜት ኣሎ፣ ድኻም ኣሎ፣ ኩሉ ነይሩ። ደሓር ካብ ኣሸሽ ምስ ተበገስና ግን ከድና ከድና ባሮንቱ ርኢናያ ምስ ወግሐ። እውይ ባሮንቱ፣ ባሮንቱ ኣቲና ተመስገን ገለ ክንብል ከለና ሄሊኮፕተር መጽየን፣ ክዝንቢኣ ምስ ረኣኻ፣ ምስ ተራእየ፣ ንየማን ድያ ንጸጋም ሕጂ ክዝክራ ኣይክእልን፣ ንየማን ወይ ንጸጋም በሊዕካ ጉየ ጽርግያ ከይተዛሕተት ተባሂሉ፣ ምስቲ ዝነበረ ድኻም፣ እታ ጽርግያ ከይትዕገት መቸስ ብዙሕ ሰብ ወጽዩ። ቁሩብ ዝተረፈ ናይ እንዳ 24 እዮም ከማን፣ ብዝኾነ እዮም መወዳእታ ተታሒዞም። እታ ጽርግያ ጸላኢ መጽዩ፣ ታንክታት ገይሩ ሒዝዋ። ኣስቴር ትበሃል ዘይትርስዓና ከማን ኣብኣ ዝተማረኸት ናይ እንዳ 24 ቆልዓ ነይራ፣ ንእሽተይ ማለት እዩ። ምቕልቃል ባሮንቱ ክንበጽሕ ከለና ሕጂ ጸላኢ ድሮ ፎርቶ ናይ ባሮንቱ ኣትይዎ ጸኒሑ። ምስ ተቐልቀልናዮ ከኣ ብሬናት ተቐቢልና። ኣና መወዳእታ ንጸጋም ተዓጺፍና፣ ጸግዒ ጸጉ ጎቦ ጌርና ንዓዲ ቀሺ ኢና ጉዕዞና ቀጺልና። መወዳእታ ንዓዲ ቀሺ ምስ ተዓጸፍና ከኣ ጸላኢ ኣብኡ ዓሪዱ ጸኒሕና፣ ታንክታቱን ዓቕሚ ሰቡን ማለት እዩ። ሕጂ ናብኡ ንኔው ክንቅጽል ኣይከኣልናን። መወዳእታ ንጸጋም ተዓጺፍና ንገረንፊት ከም ንኸይድ ኮይኑ። ስጋብ እዚ እዋን እዚ ሕጂ ዝኾነ ዝብላዕ ዝበሃል ኣይነበረን ናይ ኣሃዱታት። መወዳእታ ገረንፊት ምስ ኣተና ከብቲ ናይ ክፍለ ሰራዊት 85 ነይረን፣ እሰን ተዋሂበናና ብአን ከም ንውዕል ኮይኑ። ነታጉ ኣጻፊፍና ኢና ነይርና፣ ግን ገለ ገለ ይጽናሕ ዝተባህለ ስለ ዝነበረ፣ ኣብ ከባቢ በዓል ፎደ ዝቐበረቶ ነተጉቲ ስለ ዝነበረ፣ ያላ ሕጂ ሓንቲ ኦራል ሒዝኩም ከይድኩም ኣውጽእዎ ተባሂሎም፣ ናይ እንዳ 101 ገለ ኣባላት ዘለዎም፣ እታ ጋንታ ኸኣ ኣባላታ ሒዛ፣ ጆን ተስፋይ ወይ ኣቦይ ፍራይ ዝበሃል ነይሩ መራሕ ጋንታኣ፣ ኣፈወርቂ ተስፋይ ዝበሃል ከኣ ኮሚሽነር ነይሩ ምስኡ። እዚኦም እናኸዱ ከለዉ እቲ ቦታ ኣይፈልጥዎን እዮም። ካብ ባሮንቱ ጽርግያ ሒዞም እዮም ዝኸዱ፣ ብኔው ብበዓል ባሮንቱ እዮም ዝፈልጥዎ። እናኸዱ ከለዉ እቲ ኣብ ኩልኩን ኣብ በዓል ፎደን ዝነበረ ጸላኢ ኣብ ድብያ ኣትይዎም። ኣብዚ ድብያ ምስ ኣተዉ ገለ ሽዱሽተ ዝኾኑ ሰባት ተሃሪሞሞም። ካብኦም እቶም ክልተ ኣፈወርቂ ተስፋይ እቲ ኮሚሽነር ጋንታን ሓደ ሙሳ ዝበሃል ዓፋር እዩ። እዚኦም ኣብ ሕክምና ምስ ከዱ ይስውኡ። ኣስታት 50 መዓልቲ ምስ ጸናሕና፣ እቲ ውግእ መሪር እዩ ነይሩ ብኹሉ ወገናት። ኣብ መወዳእታ ምዝላቕ ተባሂሉ። ሕጂ ምዝላቕ ክኸውን ከሎ፣ ልክዕ ሰዓት 1 ክኸውን እዩ። እዮም ማንጁስ ምሳና ነይሮም። ኣነ፣ እዮም ማንጁስ፣ ታደሰ ሓንክሽ ነይርና። ኩነታት ተቀያይሩና ስለ ዘሎ፣ እንታይ መካይን ኣለዋኹም ይብለና። ኣለዋና መካይን። እሞ ተቀያይሩ እዩ ዘሎ ኩነታት፣ ጸላኢ ብኬሮ ኣቢሉ ንሳዋ ኣትዩና ኣሎ። ዝከረኒ ሽዑ 70 ማኪና ነይረናና፣ ብዙሓት ማኪና ነይረናና፣ 70 ሓደስቲ ማኪና መብዛሕትአን ነይረን። 20 ንኢምዳድ፣ 20 ንስንቂ፣ 20 ንሕክምና፣ እቲ ካልእ ከዓ ነቲ ገለገለ ክፍልታት ገለመለ ድብድብ ኣቢልና ብቐትሪ ሽዑ ንጥፈታትና ጀሚርና፣ ኩለን እተን ማካይን ፋሕፋሕ ኣቢልና፣ መቸም ኣብ ባረንቱ ዋላ ሓንቲ ይገደፍና። ባረንቱ ዝነበረ ንብረት ናይ ኣፅዋር ዋላ ሓንቲ ከይገደፍና፣ ናይ ስንቂ ሓንቲ ከይገደፍና፣ ውግኣትና ከይገደፍና ክስታይ ጌርና፣ ምሉእ ለይቲ ከነገዓዓዝ ሓዲርና፣ መሬት ወጊሑ። መሬት ምስ ወግሐ ናይ ኣሰሺ መፁና፣ ናይ ማይላ ማይ መፀን ሰራዊት። እንታይ ኢና ደኣ ንገብሮ? በየን እዩ? እዚ ንቕድመና እዩ ዘሎ። ሕጂ ምስ ታደሰ ሓንክሽ ሓንቲ ቦጥ ሒዝና ነርና፣ ኦራል ንክልቴና ንዓና መዝለቒት ትኾነና። ድሓር ናይ ገብረ 6:30 ገብረ ሃይለ መፂኡ፣ እዘን 10 ገለመለ ማካይን ውግኣቱ ፅዒኑ ኣሰሺ መፂኣ ቀሲንና ማለት እዩ። ብኣሰሺ ዝነበረ ሰዲድናዮ። ንኩለን ማካይን ውግኣት ኪዱ ሳዋ ተታሒዛ ስለ ዘላ ብሃይኮታ ብቐጥታ ንተሰነይ፣ ተሰነይ ክትበፅሑ ከለኹም ኣዲባራ ብተመራት ኣቢልኩም ብግርማይካ ኣቢልኩም ብብልኩም ከም ትኸዱ ኢልካ ከተፋንዎም። ናይ ገብረ ሃይለ ምስ ኣፋነና እሞ እንታይ ደኣ ንግበር? ናይ ማይላማይ መፃና ሰዓት 7 ኮይኑ ጭውጭው ኢሉ ባረንቱ ዋላ ሓደ ኣካል ኣይነበረ ገለ ክልቴና ጥራይ ተሪፍና። እሞ እንታይ ደኣ ንግበር ሕጂ ነዘን ናይ ማይላም ታሪክ ህዝባዊ ግንባር ነን ክንዲዚአን 25 ማኪና ነይረን ማይላ 25 ማኪና ኣይኮነንሲ ሓንቲ ማኪና እውን ከተማርኽ ኣብ ህዝባዊ ግንባርሲ ብፍጹም ልሙድ ኣይነበረን። በቃ እሞ ሓንቲ ንገብሮ ነገር የለና። ድሮ ንዓዲ ቀሺ ጸላኢ ከይዱ በጺሕዎ እዩ ዘሎ። እሞ ንኸይድ ንሕና ኢልና ንኸይድ። እታ ንባረንቱ ትእቱ ካብ ማይላም ብቢንቢና ምስ መጻኻ ንዓ እምኒ ገይርና ኮፍ ኮፍ ነብለላ ኣእማን። ምናልባት ተመጻ ብድሕረናስ ናባና ከይኣትዋ ኢልና። ንሕና ብቐጥታ ንኸይድ ንዓዲ ቀሺ። ዓዲ ቀሺ ድሮ ጸላኢ ኣትዩ ጸኒሕና ፈንጢስና ከይድና ቶክቶክ እናበላልና፣ እታ ኣጋር እዩ ነይሩ። ቶክቶክ ቶክቶክ እናበላልና ንሃይኮታ ገጽና ከይድና ማለት እዩ። ኣብቲ ከባቢ ሃይኮታ ምስ በጻሕና ኣብኡ ወልዱ ባርያን እዮብ ማንጁስን ክልቲኦም ሓንቲ ንእሽተይ ቶዮታ ሒዞም ጸንሑ። ደሓር እምበኣር ኣነ ወዲ ዕንትራ ምሳና ትረፍ። ታደሰ ከይድካ ኣብዛ ናይ ኣለቡ ኣብኣ ኮንካ ንዝመጸ ንጥፈታት ናይ መካይን ኣወሃሃዲ ተባሂሉ እታ ኦራል ሒዝዋ ከይዱ፣ ሰለስቴና ንሕና ተሪፍና። እዘን 25 መካይን ጠፊኤን ድብለን ነበረ ወዲ ዕንትራ ምስኣተን እየ ነይረ። ካብ ግንባር ማይላም ኣብ ቢንቢና ኢና ነይርና። ንሕና ክንወጽእ ከለና ባረንቱ ተታሒዙ እዩ ነይሩ። ሕጂ ባረንቱ ተታሒዛ ከላ ንተኾምቢያ ኢና ንኸይድ። ተኾምቢያ ጸላኢ እውን ኣርኪቡና። ማኪና ናይ ወዲ ስልጣን ትባላሾ። ናይ ወዲ ስልጣን ማኪና ምስ ተባላሸወት ናይ ሙሴ ሃይለ መኪና ሓዳስ ዚል ናይ ጸላኢ ኣብ ባረንቱ ተታሕዘት ነይራ። ምስ ገለ ኣባላት ንዕኦም ገዲፍናሎም ንሕና ንቕጽል ማለት እዩ። ካብቶም ኣባላት ናይ ነዳዲ ምውፋር ጋራጅ እዮም ነይሮም። ኣባል ናይ ነዳዲ ኣብርሃም ዝበሃል ድኻም ልቢ ነይርዎ። ጸላኢ ምስ ኣርከቦም ንሱ ቦምባ ገይሩ ህይወቱ ይሓልፍ። ሓንቲ ኣባል ናይ መጓዓዝያ ሓዳሽ ነይራህና፣ ሳራ ትበሃል፣ ንሳ ኸኣ ትማረኽ ማለት እዩ። ንሕና በቃ ሓዘን ኣለዎ ኣብ ውሽጥና፣ ብጣዕሚ ከቢድ ሓዘን። 25 ማኪና ኣጥፊእናስ እንታይ ህላወ እዩ እዚ? እንታይ ህይወት እዩ እዚ? ከምዚ እኮ እዩ። ስቕ ኢልና ሕጂ ብሓደ ጽላል ኣብኡ በረኻ ስቕ ኢልና ኣብ ጽላል ኮፍ ኢልና። ድሓር ኣነ ብድድ ተበልኩስ ማኪና ዶ? ማኪና ብድሕረናስ ማኪና ዝበሃል ኣይገደፍኩን። ማኪና ደኣ ክመጽእ ከመይ ኢለ መጽእ? ርይ ተበልኳ እየ ነቲ ረጉዕ ርይ ኣቢሉ ማጉላ ርእዮ። ርይ ተበልኳ ወይ ማካይና መጽአን ላን ሓፍ ብል። እንታይ ትጻወተልና ኣለኻ? ንስኻ ኸ ስዩ ሕማሞም ኢልካ ድኻ? ገለ በለ። ኣነ ናብ ሓቂ መጽአን እብለኩም ኣለኹ። ቧ ብድድ ኢሎም ርይ ተበልዎን ተሰሪዐን ማካይን መጻ። ዋ፣ በየናይ ተኣምር እየን እዘን ማካይን እዚአን መጽአን? ጸላኢ ብድሕረና እዩ ዘሎ፣ ዋላ ሓደ ነገር የለን ዝኾነ። ብድድ ኢልና ሰለስቴና ተሓቋቆፍ ተሰዓዒም። ተረኣና እቶም ማይላም ዝነበሩ በዓል ድቡሩ ዘለዎም፣ ገረዝጌር ወዲ ተኽለጼን ሓላፊ ናይቲ ምውፋር፣ በዓል ፋሉል፣ እቶም እዘን ማካይን እዚአን ሕጂ መጽአን ኩለን ናባና ኣትየናና ማለት እዩ። ሓር ናባና ምስ ኣተዋ፣ ንስ ናብኣ ከለና ሰዲድናየን ንግርማይ ክእንገጽን ከይደን። ናይ ብሓቂ ከም ሽዑ መቸም ኣብ ህይወተይ ተሓጒሰ ኣይፈልጥን። እዚ ሓንቲ ብሪጌድ ነይራ ናይ ፀሃየ ወዲ ብርሃነ፣ ብርሃነ ፀሃየ፣ ወዲ ፀሃየ። ሓንቲ ብሪጌድ እንዳሷን ሓደን ደኺሞም እዮም። እዚ ወዲ ፀሃየ፣ ንዓ ወዲ ፀሃየ ምሳና ደይብ፣ ምሳና እቶ ንብሎ። ንሱ ከዓ ኦፕሬተር ሒዙ ንበይኑ እዩ። ወዲ ፀሃየ ንዓ ምሳና እቶ ኣብዛ ማኪና ገለ ንብሎ። ሕራይ ኢሉ ኣቶ። ደሓር ብግስ ንብል። ኣታ ጸዓንዎ ስራ፣ ኣታ ጸዓንዎ ስራ፣ ጸዓንዎ፣ ጸዓንዎ። እንዳ ፀሃየ ጸሊልካ ድኻ። እዚ ራዳ ከመይ ጌርና ክንጽዕን? እዚኣ ቴንዳ እኮ እያ። ቴንዳ ኢኻ እኳ ላሜራ ከይኮን ከማን እቲ ክዳናስ ቴንዳ እዩ። ቴንዳ ዳ ከመይ ጌርና? እዚ ንሰራዊት ዳ ከመይ ኢላ ከጽዕኖ? ደሓን ወዲ ፀሃየ ጥራይ ስቕ በል። ንሕና ከመይ ጌርና ከነጉዕዞ ሕና ስራሕና ኢና ንፈልጦ። ንዓናይ ጥራይ ምሳና ኣሎ። ልፍ ኣውርዱኒ፣ ሰራዊት እየ ዘንዘ። ኣንታ ንዓናይ ዶ ምሳና ደሓን ብሓደ ኮይና ንሰርሕ ንዓናይ። ኖ፣ ኖ፣ ሰራዊት እየ ዘንዘ። ውረድ በል። ኣውሪድናዮ። ደሓር ብሳዋ ዝመጻ ክልተ ኤነትረ ንሕና ረኺብና ማለት እዩ። እዘን ክልተ ኤነትረ ሕጂ በሉ ንብሎም። ኪዱ ሓንቲ ምን 150 ምን 100 ገለ እንዳጸዓንኩም ከክልተ ኪሎ ሜትር ካብኣ ከይትርሕቁ። 2 ኪሎ ሜትር ኣብጽሕ ተብልዎ። ኣብኣ ተራግፍዎ ትምለሱ። ኣብኣ ተራግፍዎ ትምለሱ። እዛ ብሪጌድ ብምልእታ ናባኹም መስጋዕ ተዝልቕ ኢልናዮ። ናኸድና እናመላለስና፣ እናመላለስና፣ እናመላለስና ነዛ ብሪጌድ መቸም ኣሊናያ ካብቲ ናይ ጸላኢ እምበር ጸላኢ እግሪ እግራ ንሳ ኸኣ ደኺማ እያ ነይራ። ፀሃይ ከምዚኣ ጌርና ምስ ሰራዊቱ ፋኒና ኢና። ገሊአን ከይድኸውን ብድሕሪኡ ንሳቶም ኩሎም ንኣዲባራ ገጾም ከይዶም። ትዕግስቱ መንክዶግ መቕያ ኩሉ ትምህርቱ ኣኽራን ሳሕል ርሻናቱ ሞት ሓያል ዝስሙ ኣሚኑ ንያቱ ኣብቲ ረግረግ ዋላ ካባረቱ ባህን ሰብን ኩሎም ኣባልቱ ሓንቲ ስምኩ።